ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ሶኒ 3 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ላዕለዋይ ወተሃደራዊ ልኡኽ ኤርትራ ኣብ ኢትዮጵያ ምብጻሕ ይፍጽም ኣሎ። ዓለማዊ መዓልቲ ኦቲዝም ኣብ ዞባታት ማእከልን ሰሜናዊ ቀይሕ ባሕርን ብዝተፈላለየ መሰናድኦታት ተዘኪራ። ምምሕዳር ዞባ ማእከል ዓቕሚ ኣባላቱ ንምብራኽ ናይ ኣሰልጠንቲ ስልጠና ሂቡ። ቻይና ነቲ ኣሜሪካ፣ ደቡብ ኮርያን ጃፓንን ኣብ ወሽመጥ ኮርያ ዘካይድኦ ዘለዋ ሓባራዊ ወተሃደራዊ ልምምዳት ኮኒና። ኣባል ሃገራት ኦፔክን መሻርኽተንን ካብ ዝመጽእ ወርሒ ግንቦት ፍርያት ነዳዲ ከጉድላ ተረዳዲኤን። ላዕለዎት ሰብ መዚ ሩስያ፣ ቱርኪ፣ ኢራንን ሶርያን ኣብ ከተማ ሞስኮ ርክብ የካይዱ ኣለዉ። ብሓላፊ ትካል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ ዝምራሕን ኣዘዝቲ ሓይልታት ምክልኻል ዝርከብዎን ላዕለዋይ ወተሃደራዊ ልኡኽ ኤርትራ ብዕድመ ሚኒስትሪ ምክልኻል ኢትዮጵያ ካብ ቀዳም 1 ሚያዝያ ኣብ ኢትዮጵያ ምብጻሕ ይፍጽም ኣሎ። ልኡኽ ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ብሪጋደር ጀነራል ኢዮብ ፍሳየ ሓሊባይ፣ ብሪጋደር ጀነራል ሓድሽ ኤፍሬም፣ ብሪጋደር ጀነራል ሚካኤል ሃንስን ካልኦት መኮንናትን ዝሓቖፈ እዩ። እዚ ዑደት እዚ መቐጸልታ ናይቲ ኣብ መንጎ ኤርትራን ኢትዮጵያን ዝጸንሐ ጥቡቕ ዝምድና ኮይኑ፣ ሓባራዊ ናይ ምክልኻል ምትሕግጋዝ ዝድርዕ እዩ። ልኡኽ ኤርትራ ብሰንበት 2 ሚያዝያ ብምኽትል ኤታማጆር ሹም ሰራዊት ምክልኻል ኢትዮጵያ ጀነራል ኣበባው ታደሰ ተሰንዩ ኣብ ክልል ቤንሻንጉል ጉሙዝ ዝርከብ ሓጽቢ ህዳሰ ኣብ ዝበጽሓሉ፣ ብዛዕባ እቲ ስራሕን በጺሕዎ ዘሎ ደረጃን ብኣካየድቲ ናይቲ ፕሮጀክት መግለጺ ተዋሂብዎ። ሎሚ 3 ሚያዝያ ድማ እቲ ልኡኽ ኣብ ኢንስቲትዩት ኪነታዊ ብልሒ፣ ማእከላይ ቤት ጽሕፈት ትካል ድሕነት ሳይቤራዊ መርበብ ኢትዮጵያ፣ ማእከላይ ቤት ጽሕፈት ፌደራል ፖሊስ፣ ቤተ መዘክር ስነ ፍልጠት፣ ፓርክታት ሓድነትን ምሕዝነትን፣ ከምኡውን ቤተ መጽሓፍቲ ኣብርሆት ዑደት ብምግባር ብሓለፍቲ ናይተን ትካላት ብዛዕባ ንጥፈታተንን ኣምጺኤንኦ ዘለዋ ለውጥን ምዕባለን ዝተዋህቡ መብርሂ ሰሚዑ። ዓለማዊ መዓልቲ ኦቲዝም ኣብ ዞባ ማእከል ኣብ ኣስመራ፣ ኣብ ዞባ ሰሜናዊ ቀይሕ ባሕሪ ድማ ኣብ ባጽዕ ብዝተፈላለየ ንጥፈታት ተዘኪራ። ወኪላት ኤሪና ዳንኤል ወልዱን ኢብራሂም ዑመርን ዝለኣኽዎ ትሕዝቶ ዳናይት ገብረሂወት ብመልክዕ ጸብጻብ ከተቕርቦ እያ። ዓለማዊ መዓልቲ ኦቲዝም ብሉጽን ውሁድን ትምህርቲ ንኹሉ ብዝብል ቴማ ብ2 ሚያዝያ ብደረጃ ሃገር ኣብ ኣስመራ ተዘኪራ። ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ስነ ስርዓት፣ ኣቦ ወንበር ሃገራዊ ማሕበር ኣእምራውን ምዕባላውን ስንክልና ሌተናል ኮሎኔል ብርሃነ ቦኽረጼን ኣብ ዘስምዖ ቃል፣ ኦቲዝም ከቢድን ዝተሓላለኸን ናይ ምዕባለ ስንክልና ምዃኑ ጠቒሱ፣ መሰረታዊ ፍልጠትን ክእለትን ከምኡውን ፍሉይ ሜላ ከም ዝሓትት ገሊጹ። ኣብ ምእላይ ኦቲዝም ተቐሲሙ ዘሎ ተመክሮ ክህብትምን ዝሓሸ ሜላ ንምትእትታውን መሻርኽቲ ሚኒስትርታት ብሓፈሻ፣ ሚኒስትርታት ትምህርትን ጥዕናን ድማ ብቐንዱ ብዕቱብ ክሰርሕሉ ተላብዩ። ኣብ ሚኒስትሪ ዕዮን ማሕበራዊ ድሕነትን ሓላፊ ምክትታል ማሕበራት ስንኩላን ኣቶ ዳዊት ሰሎሙን ብወገኑ፣ ናብዮትን ምሕብሓብን ምስ ኣእምራውን ምዕባላውን ስንክልና ዝነብሩ ዜጋታት ንወለድን ማሕበርን ጥራይ ከይተገድፈ፣ ኩሉ ኣካል ሕብረተሰብ እጃሙ ከበርክት ጸዊዑ። እቲ ኣጋጣሚ ብሰልፍን ዝተፈላለየ ስነ ጥበባዊ መሰናድኦታትን ማዕሪጉ ነይሩ። እዚ ከምዚ ኢሉ እንከሎ፣ ብደረጃ ዞባ ሰሜናዊ ቀይሕ ባሕሪ ኣብ ባጽዕ ኣብ ዝተኻየደ ተመሳሳሊ መደብ፣ ኣብ ኦቲዝምን ዳውን ሲንድሮምን ዘሎ ድሩት ኣፍልጦን ግንዛበን ንምዕባይ፣ ጽዑቕ ጎስጓሳትን ኣስተምህሮታትን ክሕይል፣ ኣደ መንበርቲ ጨንፈር ወይዘሮ ለተኺዳን ሓድጉ ተላብያ። ካብ ሆስፒታል ባጽዕ ዶክተር ምሕረተኣብ ኣብርሃም ብወገኑ፣ ብዛዕባ ኣእምራውን ምዕባላውን ስንክልና ብሓፈሻ፣ ፍልልያትን ተመሳሳልነትን ምልክታት ኦቲዝምን ዳውን ሲንድሮምን ከኣ ብፍላይ፣ ከምኡ እውን ስድራ ቤታት ክኽተልኦ ዝግበአን ሜላታት ኣተሓሕዛን ክንክንን ዝምልከት መብርሂ ሂቡ። ዓለማዊ መዓልቲ ኦቲዝም ብደረጃ ዓለም ንመበል 11 ግዜ፣ ብደረጃ ሃገርና ድማ ንራብዓይ ግዜ እያ ተዘኪራ። ምምሕዳር ዞባ ማእከል ዓቕሚ ኣባላቱ ብምብራኽ ጽፉፍን ስሉጥን ኣገልግሎት ንምሃብ ዓሊሙ ምስ ማእከል ትካላዊ ብቕዓት ኤርትራ ብምትሕብባር ዝወደቦ ናይ ሰለስተ ሰሙን ናይ ኣሰልጠንቲ ስልጠና ተዛዚሙ። ብ3 ሚያዝያ ኣብ ዝተኻየደ መዛዘሚ ስነ ስርዓት ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዘስምዖ ቃል፣ እቲ ስልጠና ካብቲ ቅድሚ ሕጂ ብደረጃ ዞባ ክወሃብ ዝጸንሐ ፍልይ ዝበለ ምዃኑ ጠቒሱ፣ ሙያዊ ዓቕሚ ኣባላትን ትካላዊ ኣሰራርሓን ኣብ ምምሕያሽ ድርኺት ክፈጥር ዘለዎ እምነት ገሊጹ። ግዝያዊ ኣካያዲ ስራሕ ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ድማ፣ እቲ ዝተቐስመ ፍልጠት ናብ ረብሓ ናይቲ ትካልን ተገልጋሊ ህዝብን ክቕየር እንተዘይክኢሉ ትርጉም ስለ ዘይህልዎ፣ ሰልጠንቲ ኣብዚ መዳይ እዚ ኣተኲሮም ክሰርሑ ተላብዩ። ኣብቲ ኣብ ምምንጫው ሃናጺ ሓሳባት፣ ምምዕባል ፍልጠት፣ ምዕባይ ርእሰ ተኣማንነት፣ ምምልማልን ምብራኽ ክእለትን ዘተኮረ ስልጠና፣ 14 ደቂ ኣንስትዮ ዝርከብኦም 51 ኣባላት ከም ተሳተፉ ዝሓበረ ሓላፊ ምምዕባል ዓቕሚ ሰብ ኣቶ በረኸት ታደሰ፣ ሰልጠንቲ ዋላ እኳ ዝተፈላለየ ደረጃ ትምህርትን ተመኩሮን እንተነበሮም፣ እቲ ትምህርቲ ብግቡእን ብምሉእ ተሳትፎን ከም ዛዘምዎ ኣብሪሁ። ወኪል ተመረቕቲ ድማ ዝተዋህቦም ዕድል ብዘሰከሞም ረዚን ሓላፍነት ኣብ ቦታ ስራሕ ብተወፋይነትን ቅንዕናን ፍልጠቶም ንምስግጋርን ኣርኣያ ንምዃንን ከም ዝነጥፉ ኣረጋጊጹ። ኣብ መወዳእታ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ሰልጠንቲ ንዝቐሰምዎ ትምህርቲ ከም መበገሲ ወሲዶም ኣብ ስርሖም ብዝለዓለ ሓላፍነት ክሰርሑ ኣተሓሳሲቡ። ማሕበረኮም ኤርትራውያን ነበርቲ ጀርመን ካብ 27 ከተማታት ዝተወከሉ ተሳተፍቲ ዝተረኽብሉ ጉባኤ ኣብ ከተማ ፍራንክፈርት ኣካይዱ። ብመልክዕ ጸብጻብ ንዝተወሃሃደ ትሕዝቶ ኣዜብ ብርሃነ ከተቕርቦ እያ። ማሕበረኮም ኤርትራውያን ነበርቲ ጀርመን፣ ምሕያል ኤርትራዊ ኮም እዋናዊ ዕማም ኩሉ ብዝብል ቴማ ብ25 መጋቢት ኣብ ከተማ ፍራንክፈርት ጉባኤ ኣካይዱ። ኣብዚ ካብ 27 ከተማታት ዝተወከሉ ተሳተፍቲ ዝተረኽብሉ ጉባኤ፣ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዖ ቃል፣ እቲ ጉባኤ ኣብ ሓድሽን ትስፉውን ምዕራፍ ህንጸት ሃገር ይቃናዕ ምህላዉ ፍሉይነት ከም ዘለዎ ጠቒሱ፣ ማሕበረኮም ውዳቤታቱ ኣሐይሉ፣ ብቐንዱ ቆልዑን መንእሰያትን ምስ ሃገሮም፣ ባህሎምን ታሪኾምን ዘለዎ ምትእስሳር ከደልድል መድረኽ ዝጠልቦ ኣበርክቶ ክገብርን ትጽቢት ከም ዝግበር ገሊጹ። ካብ ኣለይቲ ማሕበረኮም ኣቶ ዮሃንስ ርእሶም ኣብ ዘቕረቦ ናይ 3 ዓመት ጸብጻብ፣ ዝተተግበሩ መደባት፣ ምምሃር ቋንቋ ኣደ፣ ዝምድና ኣባላት፣ ተራን ኣበርክቶን ሓደስቲ መንእሰያት፣ ርክብ ምስ ቤት ጽሕፈት ቆንስላዊ ጉዳያት፣ ከምኡውን ዝተኻየደ ወፈያታትን ካልእን ዝምልከት ዝርዝራዊ መብርሂ ኣቕሪቡ። ኣቶ ዮሃንስ ኣስዒቡ፣ ምቕያር ቀዳምነታት፣ ድሩትነት ሞያዊ ዓቕሚ፣ ማሕንቖ መሪሕነት፣ ራእይ ዘይምህላው፣ ፕሮጀክትታት ናይ ምምዋል ዓቕምን ልምድን ዘይምምዕባል፣ ትሑት ባህሊ ምጽውዋር፣ ብኩራት ምዕቡል ኣፈታትሓ ግርጭት፣ ልሕሉሕን ድኹምን ርክባት፣ ትሑት ንቕሓትን ካልእን ካብ ቀንዲ ብድሆታት ማሕበረኮም ከም ዝኾነ ኣብሪሁ። ኣባል ፈጻሚት ኣካል ሃገራዊ ሽማግለ ጀርመን ኣቶ ተኽሉ ለባሲ፣ ኣደ መንበር ሃማደኤ ጨንፈር ጀርመን ወይዘሮ ልኡል ተወልደ፣ ከምኡውን ካብ ህግደፍ ጨንፈር ጀርመን ኣቶ ተኽላይ መኮነን ኣብ ዝሃብዎ ቃል ድማ፣ ዝተጠቕሰ ብድሆታት ንምቅላል ብውህደት ንምስራሕ ዘሎ ቅርብነት ኣረጋጊጾም። ጠቕላሊ ቆንስል ኤርትራ ኣቶ ክብረኣብ ተኸስተ ንተሳተፍቲ ኣብ ዝሃቦ ንኣምር መሪሕነት ዝምልከት ኣስተምህሮ፣ መሪሕነት ማሕበረኮማት ኣብ ሃገራዊ መደባት፣ ማሕበራዊ ህይወት ኤርትራዊ ዜጋ፣ ውህደት ምስ ሃገራውያን ውዳቤታት፣ ተራ መሪሕነት ኣብ ውህደትን ዕብየት ንጥፈታት ውዳቤታትን ማሕበራትን፣ ከምኡውን ምሕብሓብ ዜጋታት ዝምልከት ሰፊሕ መብርሂ ኣቕሪቡ። ኣብ መወዳእታ ጉባኤኛታት ን2 ዓመት እተገልግል ኣካያዲት ኣካል ድሕሪ ምምራጽ፣ ብውህደት ህዝብን ሰራዊትን ዝሰላሰል ዘሎ መደባት ልምዓትን መኸተን ብምምጓስ ንምድንፍዑ ዘሎ ድልውነት ኣረጋጊጾም። ንኡስ ዞባ ጊንዳዕ ኣብ ማእከል ሕክምና ፊስቱላ መንደፈራ ተዓቒበን ክንክን ንዝግበረለን ዘሎ ግዳያት ፊስቱላ ብምብጻሕ ናይ ኣልባሳትን ናውቲ ንጽህናን ደገፍ ገይረን። እተን በጻሕቲ ምስተን ግዳያት ፊስቱላ ኣብ ዝተራኸባሉ፣ እቲ ጸገም ኣብ ካልኦት ኣዴታት ንኸየጋጥም ዝገብርኦ ጎስጓስን ኣስተምህሮን ብዝሓየለ ክቕጽልኦ ምዃነን ኣረጋጊጸን። ክኢላ መወለዳንን ሕክምና ፊስቱላን ዶክተር ሃብተ ሃይለመለኮት ብወገኑ፣ ቀንዲ ጠንቂ ፊስቱላ መርዓ ትሕቲ ዕድመ፣ ክሽቦ፣ ከምኡውን ጉድለት ክንክን ቅድምን ድሕርን ሕርሲ ከም ዘጠቓልል ብምሕባር፣ ንምክልኻሉን ንምግትኡን ኣብ ዝካየድ ጻዕሪ ንቕሓትን ኣፍልጦን ሕብረተሰብ ክዓዝዝ ኣዘኻኺሩ። ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ዮናስ ክፍለማርያም ብወገኑ፣ ፊስቱላ ኣብ ግዳያት ኪኖ ጥዕናውን ስነ ኣእምራውን ጸገም፣ ከቢድ ጸቕጥን ተነጽሎን ከም ዘስዕብ ጠቒሱ፣ እቲ ጸገም መሰረታዊ ፍታሕ ንኽረክብ ተራ ስድራ ቤታት ወሳኒ ምዃኑ ኣስሚሩሉ። ማእከል ሕክምና ፊስቱላ መንደፈራ ካብ መላእ ሃገር ንዝመጻ ደቂ ኣንስትዮ ኣዕቂቡ ይሕክም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና። ቅልውላው ሓሱ ደሴት ኮርያ በቲ ኣሜሪካ፣ ደቡብ ኮርያን ጃፓንን ዘካይድኦ ዘለዋ ተኸታታሊ ሓበራዊ ወተሃደራዊ ልምምዳት እናኸረረ ይመጽእ ከም ዘሎ ቻይና ወቒሳ። ቻይና ነዚ ወቐሳ እዚ ዘቕረበት ኣሜሪካ፣ ደቡብ ኮርያን ጃፓንን ካብ ሎሚ 3 ሚያዝያ ልምምድ ጸረ ሳብማሪን ከካይዳ ከም ዝጀመራ ንሰበስልጣን እተን ሃገራት ብምጥቃስ ማዕከናት ዜና ኣብ ዘቃልሓሉ ዘለዋ እዋን እዩ። እቲ ንክልተ መዓልታት ዝቕጽልን ብቐጥታዊ ተኹሲ ዝተሰነየን ሓበራዊ ወተሃደራዊ ልምምድ ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ንዘሎ ምውኻድ ንምዕባይ ዝዓለመ ምዃኑ እዩ ሚኒስትሪ ምክልኻል ደቡብ ኮርያ ኣፍሊጡ። ኣሜሪካ ኣብዚ ልምምድ እትሳተፍ ተሰካሚት ነፈርቲ ኲናት መርከብ ዝተመርሐ ቃፍላይ ወተሃደራውያን መራኽብ ናብቲ ወሽመጥ ከም ዝለኣኸት እዩ ዝቃላሕ ዘሎ። ሰሜን ኮርያ ከም መልሰ ግብሪ ናይዚ ልምምድ ፈተነ ዘመናዊ ኣጽዋር ከተካይድ ከም ትኽእል እዩ ግምታት ዘሎ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክን መሻርኽተንን ፍርያት ነዳዲ ከጉድላ ከም ተረዳድኣ ኣፍሊጠን። ዕላማ ናይዚ ካብ ዝመጽእ ወርሒ ግንቦት ክሳብ መወዳእታ ዓመት ተግባራዊ ዝኸውን ስምምዕ ዋጋታት ንምትዕራይ ምዃኑ እተን ሃገራት ኣፍሊጠን ኣለዋ። ብመሰረት እቲ ስምምዕ ፍርያት ነዳዲ ዕለታዊ ብ1.15 ሚልዮን በርሚል ከጉድላ ምዃነን ተፈሊጡ ኣሎ። እዚ ሓድሽ ስጉምቲ ብኸፊል ጎዲሉ ንዝጸንሐ ዋጋታት ነዳዲ ከመዓራርዮ ምዃኑ ኣባላት ኦፔክን መሻርኽተንን ሓቢረን ኣለዋ። ይኹን እምበር፣ እዚ ፍርያት ናይ ምንካይ መደብ ድሕሪ ምውላዕ ኲናት ዩክሬን ሕጽረት ነዳዲ ኣጋጢምወን ንዘሎ ኣሜሪካን ሃገራት ኤውሮጳን ከቖጥዐን ከም ዝኽእል ብኣግኡ ይእመት። ኣባላት ኦፔክን ሩስያ እትርከበን መሻርኽተንን ኣብ ዝሓለፈ ዓመት ፍርያት ናይ ምጉዳል ስጉምቲ ድሕሪ ምውሳደን ኣሜሪካ ተቓውሞኣ ከም ዝገለጸት ይዝከር። ላዕለዎት ሰብ መዚ ሩስያ፣ ቱርኪ፣ ኢራንን ሶርያን ካብ ትማሊ 2 ሚያዝያ ኣብ ከተማ ሞስኮ ርክብ የካይዱ ምህላዎም ተቓሊሑ። ዕላማ እቲ ርክብ ብቐንዱ ዝምድና ኣርባዕቲአን ሃገራት ንምምዕባል ኮይኑ፣ ኣብ መንጎ ቱርክን ሶርያን ተፈጢሩ ንዝጸንሐ ዲፕሎማስያዊ ዘይምቅዳው ንምህዳእ ቀንዲ ኣጀንዳ ምዃኑ ተገሊጹ። ቱርኪ ሰራዊታ ካብ መሬት ሶርያ ከተውጽእን ሉዓላዊ ግዝኣታውን ሓድነት ሶርያ ከተኽብርን ላዕለዋይ ልኡኽ ሶርያ ኣብቲ ኣጋጣሚ ጸዊዑ። ብሰንኪ እቲ ግዳማዊ ምትእትታው ዲፕሎማስያዊ ዝምድና ቱርክን ሶርያን ካብ 2012 ከምቲ ዝድለ ከም ዘይጸንሐ ጸብጻባት የረድኡ። ብርክት ዝበላ ሃገራት፣ ብቐንዱ ድማ ሃገራት ዓረብ፣ ኣብ 2011 ኣብ ሶርያ ድሕሪ ዝተወልዐ ግዳማዊ ምትእትታው ዝጠንቁ ግጭታት ምስ ሶርያ ዝጸንሐን ዲፕሎማስያዊ ዝምድናታት ከም ዝበተኻ ዝፍለጥ ኮይኑ፣ ኣብዚ እዋን እዚ ዝምድናታተን ናብ ንቡር ንምምላስ ይሰርሓ ምህላወን ይግለጽ። ላዕለዎት ሰብ መዚ ሩስያ፣ ቱርኪ፣ ኢራንን ሶርያን ኣብዚ ኣብ ከተማ ሞስኮ ዘካይድዎ ዘለዉ ርክብ፣ ኣብ ምምዕባል ቁጠባ፣ ጸጥታ፣ ምግታእ ሽበራን ተቓውሞ ኣንጻር ግዳማዊ ምትእትታውን ኣብ ዝብሉ ዛዕባታት ይዘራረቡ ኣለዉ። ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብምጥላብ ተኸታታሊ ስራሕ ናይ ምቁራጽ ኣድማን ሰላማዊ ሰልፍን ከካይዱ ዝጸንሑ ሰራሕተኛታት ኣገልግሎት ትምህርቲ ብሪጣንያ፣ መንግስቲ ንዘቕረቦ እማመ ወሰኽ ደሞዝ ነጺጎሞ። ሃገራዊ ማሕበር ኣገልግሎት ትምህርቲ ብሪጣንያ ኣብ ዘውጽኦ መግለጺ፣ እቲ ብመንግስቲ ዝቐረበ እማመ ብ98 ሚእታዊት ኣብቲ ጽላት ዝሰርሑ ከም ተነጽገ ሓቢሩ። እማመ መንግስቲ ብሪጣንያ ኣብዚ ዓመት ሓንሳብ ዝኽፈል 1000 ፓውንድ ክድጎሙ፣ ኣብ ዝመጽእ ዓመት ድማ ወርሓዊ ናይ 4.5 ሚእታዊት ወሰኽ ደሞዝ ክግበር ዝብል እዩ። እንተኾነ ግን እቶም ሰራሕተኛታት እዚ እማመ ምስ ናህሪ ዝቕባበን ክብሪ ዋጋ መሰረታውያን ጠለባትን ዝሳነ ከም ዘይኮነ ብምግላጽ፣ ኣብ ምዝዛም ናይዚ ወርሒ እዚ መጀመርታ ዝመጽእ ወርሒ ግንቦትን ተወሳኺ ስራሕ ናይ ምቁራጽ ኣድማን ሰላማዊ ሰልፍን ከም ዘካይዱ ኣፍሊጦም። ኢራን ትማሊ 2 ሚያዝያ ናብ ዶባታ ንዝተጸግዐት ኣብ ስለላን ምጽንጻንን ዝተዋፈረት ወተሃደራዊት ነፋሪት ኣሜሪካ ከም ዘሳጎገት ኣፍሊጣ። እታ ነፋሪት ምስ ዖማን ብዘዳውብ ገማግም ባሕሪ ኣቢላ ናብ ክሊ ኣየር ኢራን ድሕሪ ምጽግዓ እቲ ስጉምቲ ከም ተወስደ ንላዕለዎት ሰብ መዚ ሓይሊ ባሕሪ ኢራን ብምጥቃስ ማዕከናት ዜና ኣቃሊሐን። ኣብ 2019 እውን ኢራን ኣብ ተመሳሳሊ ንጥፈታት ንዝተዋፈረት ሰብ ኣልቦ ነፋሪት ኣሜሪካ ኣብ ወሽመጥ ሆርሙዝ ወቒዓ ከም ዘውደቐት ዝጠቐሱ ጸብጻባት፣ እቲ ፍጻመ ኣብ እዋኑ ልዑል ሸፈነ ማዕከናት ዜና ከም ዝረኸበ፣ ኣሜሪካ ድማ ብኡ ኣመሳሚሳ ኣብ ልዕሊ ኢራን ተወሳኺ በይናዊ እገዳታት ከም ዝወሰነት ይዝክሩ። ኣብ ጎረባብቲ ኢራን ዝኾና ሃገራት ወሽመጥ ዓረብ ሓያሎ ወተሃደራዊ መዓስከራት ዘለዋ ኣሜሪካ፣ ኣብ ልዕሊ ኢራን ቀጻሊ ናይ ምጽንጻንን ስለላን ንጥፈታት ከም እተካይድ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ላዕለዋይ ወተሃደራዊ ልኡኽ ኤርትራ ኣብ ኢትዮጵያ ምብጻሕ ይፍጽም ኣሎ። ዓለማዊ መዓልቲ ኦቲዝም ኣብ ዞባታት ማእከልን ሰሜናዊ ቀይሕ ባሕርን ብዝተፈላለየ መሰናድኦታት ተዘኪራ። ምምሕዳር ዞባ ማእከል ዓቕሚ ኣባላቱ ንምብራኽ ናይ ኣሰልጠንቲ ስልጠና ሂቡ። ቻይና ነቲ ኣሜሪካ፣ ደቡብ ኮርያን ጃፓንን ኣብ ወሽመጥ ኮርያ ዘካይድኦ ዘለዋ ሓባራዊ ወተሃደራዊ ልምምዳት ኮኒና። ኣባል ሃገራት ኦፔክን መሻርኽተንን ካብ ዝመጽእ ወርሒ ግንቦት ፍርያት ነዳዲ ከጉድላ ተረዳዲአን። ላዕለዎት ሰበመዚ ሩስያ፣ ቱርኪ፣ ኢራንን ሶርያን ኣብ ከተማ ሞስኮ ርክብ የካይዱ ኣለዉ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ብሩኽ ለይቲ።